ሰላም ሰላም ኣሕዋት፣ እንኳዕ ብደሓን መጻኹም። ንሎማዓንቲ ኸኣ ንእሽተይ ቪድዮ ከርእየኩም ደልየ። ነቶም ኣብ ስዊስ ትነብሩ ብሕጂ ክትጅምሩ መደብ ዘለኩም መኪና ምዝዋር፣ ናይ ቃል ወይ ድማ ቲዮሪ ማለት እዩ። በየነይቲ ኣፕሊኬሽን ከተጽንዑ ከም ዘለኩም እታ ዝሓሸት ኣፕሊኬሽን ሒዘልኩም መጽየ ኣለኹ። ክሳብ መወዳእታ ምሳይ ጽንሑ፣ ብሓንሳብ ሓቢርና ንርኣያ። እታ ኦፊሴል ወይ ድማ ኦፊሻል ኣፕሊኬሽን ከርእየኩም ክፍትን እየ ማለት እዩ። ኦኬ፣ ሳምሱንግ እንተኾይና ቴሌፎንኩም ኣብ ፕሌይ ስቶር፣ ኣይፎን እንተኾይና ከዓ ኣብ ኣፕል ስቶር ኣቲና እንታይ ንገብር? ኣብ ኣቲና እንታይ ንጽሕፍ? Fahrlehrer 24 ንጽሕፍ ማለት እዩ። ኦኬ፣ እዚኣ ምስ ጸሓፍና እዛ ኣፕ እዚኣ ክትመጸልና እያ። ኦኬ፣ እዚኣ ክትመጸልና እያ። ነዚኣ ከፊልናያ ነውርዳ። ኣነ ግን ኣውሪደያ ስለ ዘለኹ፣ ኣብ ከለኹ ከፍታ እየ፣ ሽግር የብሉን። ነዚኣ ግን ንስኹም እንታይ እያ ክትመጸልኩም ኣብዚ? 19 ቅርሽን 50ን ማለት እዩ። ክትመጸልኩም እያ። ከፊልኩም ተውርድዋ። ከይከፈልካ እውን ማለት ከምዚ ኣብ ጥቓኻ ቅድሚ ሕጂ ኣውሪድዋ ዝጸንሐ ሰብ እንተረኣይካ እውን ብሸሪጥ ገለ ጌርካ ትሰግር እያ ደሓን። ከምኡ ጌርካ እውን ክትፍትንዋ ትኽእሉ ኢኹም። እንድሕር ተዘየሊኹም ኸዓ ግድን ተውርድዋ ከፊልኩም ማለት እዩ። 19 ቅርሽን 20ን እያ። ሕጂ ኣነ ካብ ከምዚ ሲዲ ገለ ጌርካ ምምሃር በዛ ኣፕ እዚኣ ትትመሃሩ ብጣዕሚ ጽፍፍትን ጽብቕትን ኣፕሊኬሽን እያ ማለት እዩ። ኣነ ነዚኣ ኢንስቶል ንገብረልኩም። ኦኬ፣ ናይዚኣ ጽቡቕ ነገር ወይ ድማ ፎርታይል ብሓንሳብ ኣብቲ ውሽጢ ኣቲና ብሓንሳብ ኮይና ክንርእዮ ኢና። ኦኬ፣ ኦኬ። ሽዑ ንስኹም ምስ ኣውረድኩማ እዚ ክመጸልኩም እዩ። እዚ ትርእይዎ ኣለኹም፣ እዚ ክመጸልኩም እዩ ማለት እዩ። እዚ ምስ መጸልኩም ሓደ Textfragen ትብል ኣላ፣ እዛ ቁጽሪ 1 Textfragen 117 ሕቶን ሒዛ ኣላ። እታ ካልኣይቲ Situationsfragen ትብል ኣሎ፣ 44 ሕቶ። እታ ሳልሰይቲ ኸዓ Fotofragen ትብል ኣላ ማለት እዩ። ኦኬ፣ ሕጂ ንስኹም ኣብ ታሕቲ ኸዓ ምስ ከድካ ኸዓ እንታይ ይብል ኣሎ? Weitere ältere Theoriefragen ይብል ኣሎ ማለት እዩ። ኦኬ፣ እዚ ታሕቲ ዘሎ ዋላ ሓደ ኣይምልከተናን እዩ። ነዚ ሽግር የብሉን ኢላ ንዓኻ ንምምሃር ንምጽናዕ ተዘይኮይኑ፣ እዚ ናይ ቅድሚ ሕጂ ዝነበረ ወይ ድማ ናይ ቀደም እዩ። ኦኬ፣ እዚ ኣየድልየኩምን እዚ ታሕቲ ዘሎ። ንዓኹም ዘገድሳኹም ጥራይ እዘን ላዕሊ ዘለዋ ሰለስቲአን ማለት እዩ። ነዘን ሰለስቲአን እዚአን እንድሕር ኣጽኒዕኹመን ሸምዲድኩመን እንድሕር ተኸይድኩም፣ ኩለን እተን ፈተና ካብዚኣ እየን ዝመጻ። ናይዚ ኣፕሊኬሽን እዚኣ ዝፈተኽዎ ኣነ ሕጂ በዚኣ እየ ምሽ ተማሂረ፣ ዋላ ዝበዝሑ ንብዙሓት እውን ከምኡ ኢንስቶል ገይረ፣ እቶም ዝበዝሑን በዚኣ እዮም ተማሂሮም ማለት እዩ። እዛ ኣፕሊኬሽን እዚኣ ሕጂ ብጣዕሚ ጽብቕቲ እያ። ካብዚአን ሕጂ ክንደየን ዝሕውስለን ዘየጽናዕካየን ሕቶ? ሓሙሽተ ሕቶ እየን ዝሕውስለን ማለት እዩ። ኦኬ፣ 15 ሕቶ ክትጋገ ስለ ዝፍቀደካ ኸዓ ጸገም የብሉን ማለት እዩ። ዋላ ሓሙሽተ ተሓወስሉ፣ ዋላ ንዐን ትም ኢልካ ብሃውር መልሰን፣ ዋላ ተጋገየን ካብአን ሽግር የብሉን ማለት እዩ። ስለዚስ እዛ ኣፕ ብኸምኡ ኣነ ይፈትዋ ወይ ንዓኹም ከተውርድዋ ኤምፌል ንገብረልኩም ማለት እዩ። እሺ፣ ሕጂ ኣብዛ Textfragen ዘላ ከም ኣብነት ከርእየኩም እየ ከመይ ትሰርሕ እዛ ኣፕሊኬሽን። ኣብዛ መኪና ትመስል ዘላ ኣብኣ ክጥውቕ እየ ማለት እዩ። ሽዑ ከምዚ ክመጸኒ እዩ። እሺ፣ ኣብ ላዕሊ እንታይ ይብል ኣሎ? ኣብዚ ማለት እዩ። Fragen in Blöcken ይብል ኣሎ ማለት እዩ። እታ ካልኣይቲ ኸዓ Lernkarten ትብል ኣላ ማለት እዩ። ኦኬ፣ ኣብታ ላዕለወይቲ ዘላ ኣብኣ ምስ ጠውቅ እንታይ ክመጸኒ እዩ? ኩሉ እቲ ሕቶ ክመጸኒ እዩ። ኦኬ፣ ሕጂ ናይዛ ኣፕሊኬሽን እዚኣ ልክዕ ከም ዝነበርካ ተጽንዖ ማለት እዩ። መጀመርታ በዚ ትጅምር ቁጽሪ 1 ካብ 1 ክሳብ 30 ሕቶ ነዚአን ኩለን ተጽንዐን። ኦኬ፣ ንኣብነት እዚኣ ሕጂ እንታይ ትብል ኣላ? Welches Fahrzeug muss bei schwierigem Kreuzen auf steilen Straßen grundsätzlich zurückfahren ትብላ እዚኣ። ሽዑ ካብዚአን መልሲ፣ ካብዚአን ወይ ሓንቲ ወይ ድማ ክልተ እየን መልሲ ማለት እዩ። ኦኬ፣ ካብዚአን ትምልስ ማለት እዩ። ሽዑ እዚኣ ምሽ መሊሰ ኣለኹ ኣነ፣ እዚኣ መሊሰ ኣለኹ። ኣብዛ ማእኸለይቲ እዛ aufdecken ዘላ ኣብኣ ጠዊቐ፣ ኣብኣ እንተጠዊቐ ማለት እዩ እቲ መልሲ ይነግረኒ። ኦኬ፣ ከም ዘረኣኹም እዛ ኣፕሊኬሽን ኣብዛ Textfragen ምሽ ክንርኢ ጸኒሕና፣ ሽዑ ናብዛ Situationsfragen ንኣቱ ማለት እዩ። እዚኣ ምስ ወዳእና እያ። ንሳ ኸዓ ልክዕ ከማይ እያ። ንሳ ኸዓ ኣብዛ መኪና ቀያሕ ትመስል ኣብኣ ንጥውቕ። ንሳ ኸዓ ልክዕ ከምኡ ማለት እዩ። ምእንታን ክቐለልኩም ከም ጌርኩም ተፅንዕዋ እዚኣ ኸዓ ካብ 1 ክሳብ 30፣ ካብ 31 ክሳብ 44 ዘሎ ማለት እዩ። ኦኬ። እሺ፣ ሽዑ ነዘን ላዕለዎት ኩለን ምስ ወዳእናየን እንታይ ኢና ንገብር? ናብዚአን ንሰግር። Fotofragen ዝብላ ዘለዋ ኣብዚኣ ኣቲና፣ ንሳ እውን ከምኣ ካብ 1 ክሳብ 30 ክሳብ 143 እንዳበለ ይቕጽል። በብ 30 ሕቶ ማለት እዩ። ነዚአን ኩለን ምስ ኣጽናዕኩመን ንሰለስቲአን ማለት እዩ። ንሰለስቲአን ሓደ፣ ክልተ፣ ሰለስተ ምስ ኣጽናዕኩመን ወይ ምስ ሸምደድኩመን እንታይ ትገብሩ? ኣብዚ ኣቲኹም ኩሉ ምስ ኣጽናዕኹም ኣብዘን ሰለስተ ነጥቢ ዘለዋ በዚ ጸጋም ዘለዋ ኣብአን ኣቲኹም እንታይ ትገብሩ? ኣብዚኣ ማለት እዩ። ትሪእዋ ኣለኹም? ቅድሚ ናብ ፈተና ምኻድኩም ነብስኹም ትፍትንዋ ባዕልኹም። ኣብዛ prüfen ዘላ ማለት እዩ። ኣብኣ ትጥውቕዋ፣ ኣብዚኣ ጠዊቕኩም ትፍተኑ ባዕልኹም ማለት እዩ። ምእንታን ክትፈልጡ ማዕረ ክንደይ ኣጽኒዕኩም ኣለኹም። ኦኬ፣ እዚኣ ሕጂ ግዜ ልክዕ ከምታ ኣብታ ፈተና ግዜ ዝወሃበና ልክዕ ከማይ እዮም ዝህቡኻ። ኣብዛ ኣፕሊኬሽን እዚኣ ኸዓ 45 ደቂቕ ይብለካ ኣሎ። ኦኬ፣ ኣብዚ ኸዓ እንታይ ይብለካ ኣሎ? Du musst 90 Prozent der Fragen richtig beantworten, um die Theorieprüfung zu bestehen ይብለካ ኣሎ። እዚ ማለት ከዓ 90 ፐርሰንት ናይዘን ሕቶ ክትምልስ ኣለካ ነቲ ቲዮሪ ክትሓልፎ እንተኾንካ ይብላ ኣሎ ማለት እዩ። ኦኬ፣ እሺ። ኣብዚ ሕጂ Prüfung starten ምስ በልናያ እቲ ፈተና ይመጽእ። ኦኬ፣ ኣብዚኣ ምስ ጠወቕናያ እቲ ፈተና ይጅምር። ንስኻ ኩለን ትምልሰን፣ ድሕሪኡ ይነግሩኻ እቲ ክንደይ ከም ዘምጻኻ ኣብዚ ይነግሩኻ ማለት ኣብዛ ኣፕሊኬሽን እዚኣ። ከምኡ እንዳገበርኩም ሰለስተ ግዜ ኣርባዕተ ግዜ ትደጋግምዎ ምሽ፣ ሽዑ እቲ ናትኩም ጌጋ ካብ ሓሙሽተ ንታሕቲ ተኾይኑ ኣብ ጽቡቕ ደረጃ ኣለኹም። ፈተና anmelden ትገብሩ፣ ፈተናኹም ትገብሩ ማለት እዩ። እሺ እምበኣር ንሎማዓንቲ እዚኣ ትመስል ነይራ። ዝኾነ ሕቶ ተልዩኩም ኣብ ቦታ ኮመንት ጸሓፉ። እንተፈቲኹሞ ኸዓ ላይክ፣ ሳብስክራይብ ግብር ኣቢልኩም ሕለፉ። ክሳብ ኣብ ቀጻሊ ቪድዮ ንራኸብ። ሰላም።